ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግዜ ሓሊፉ ዓብየ እኳ እንተኾንኩም፣ ንኩዕሶ እግሪ ዘለኒ ፍቕሪ ግን ካብቲ ናይ ቁልዕነተይ ፈጺሙ ኣይጎደለን። እቲ ብድኽነት ኣብ ጎደናታት ቦነስ ኣይረስ ዝዓበየ እሞ ብድንቂ ሸቶ ናይ ምምዝጋብ ክእለቱ ኣብ ኤውሮጳ ዝገዝእ ዘሎ ሰርጂዮ ኣጉሮ ዝበሎ እዩ። ጎኒ መንበሪ ቤትና ሜዳ ናይ ኩዕሶ ነይሩ። ካብ ገዛ ውጽእ ኢለየ ኩዕሶ ዝቐልዕ ነይረ ክብል ድማ እቲ ብላ ኩዌቫ ደላ ቢቦራስ ኣብ ዝፍለጥ ረሳሕ ጎደናታት ቦነስ ኣይረስ ዝዓበየ ኣጉሮ ፍቕሪ ኩዕሶ ብቆልዕኡ ከም ዝሰረጾ እዩ ዝዛረብ። ኣጉሮ ግን መን እዩ? ምሉእ ስሙ ሰርጂዮ ሊዮነል ኣጉሮ እዩ ዝበሃል። ብ2 ሰነ 1988 ኣብ ቦነስ ኣይረስ ኣርጀንቲና ተወሊዱ። ናብ ዓለም ኣመጻጽኡ ንቡር ኣይነበረን። ኣዲኡ ንኽትወልዶ ኣጸጋሚ ብምንባሩ ናይ ሓላቕምቱ ኣዕጽምቲ ክእለ ነይርዎ። በዚ ድማ ሓካይም ክሳብ ዝጸግን ንክልተ ኣዋርሕ ኣብ ሕክምና ከም ዝጸንሕ ገበርዎ። ኣቦኡ ሊዮነል ኣጉሮ ክኢላ ተጻዋታይ ኩዕሶ እግሪ እኳ እንተነበረ፣ ኣብ 27 ዓመቱ ነዚ ወዱ ገዲፉ ንወዱ ፈቐዶ ሜዳታት ሒዝዎ ክኾልል ተራእዩ። ኣብ ንእስነተይ እዚ ቀሊል ነገር ይመስለኒ ነይሩ። ሕጂ ዓብየ ወሊደ ክሓስቦ ከለኹ ግን ኩሎም ኣቦታት ኣይኮኑን ነዚ ዝኽእሉ። ዕድለኛ እየ ነይረ ክብል እዩ ኣጉሮ ንውዕለት ኣቦኡ ዝገልጾ። ኣጉሮ ገና ወዲ 9 ዓመት እንከሎ እዩ ምስ ኢንዲፐንደንተ ዝተባህለት ዓባይ ክለብ ተጸንቢሩ። ኣብ 15 ዓመትን 35 መዓልትን ፕሮፌሽናል ናይ ጸወታ ግዜኡ ብምጅማር ድማ ብዲያጎ ማራዶና ተታሒዙ ንዝነበረ ኣብ ፕሪሜራ ዲቪዥን ኣርጀንቲና ዝተጻወተ ዝነኣሰ ተጻዋታይ ንዝብል ክብሪ ክላበሶ ክኢሉ እዩ። 3 ሓምለ 2003 ኢንዲፐንደንተ ኣንጻር ሳን ሎረንዞ ኣብ ዘካየደቶ ጸወታ ኣጉሮ ነዚ ኣደናቒ ታሪኽ ዝሰነደላ መዓልቲ እያ ነይራ። ኣጉሮ ምስዛ ጋንታ ክሳብ ክራማት 2006 እዩ ምስኣ ጸኒሑ። ኣብ ዋንጫ ዓለም 2006 ብሃገሩ ዘይተመርጸ ኣጉሮ ኣብዚ ዝተጠቕሰ ዓመት ብ23 ሚልዮን ኤሮ ናብ ስጳኛዊት ክለብ ኣትሌቲኮ ማድሪድ ተጸንቢሩ። ሰርጂዮ ዋላ እኳ ንኣትሌቲኮ ማድሪድ ዘመዝገበላ ካልኣይቲ ሸቶ ብኢዱ ብምምዝጋቡ ኣብ ደገፍትን ተንተንትን ስክፍታታት ፈጢሩ እንተነበረ፣ ንዓመተ ስፖርት 2006 2007 ብዝነኣድ ብቕዓት ኣርእዩ ብሸውዓተ ሸቶታት ዛዚምዋ። ኣብ ዝቐጸለ ዓመት መሪሕ መስመር ምጥቃዕ ሮኪ ብላንኮስ ኣትሌቲኮ ዝነበረ እስጳኛዊ ፈርናንዶ ቶረስ ናብ ሊቨርፑል ብምግዓዙ፣ ኣጉሮ ኣብ ዓመተ ስፖርት 2007 2008 ጌና ኣብ 19 ዓመቱ ቀላሲታ ጋንታ ክኸውን ይበቒዑ። ብሓፈሻ ድማ 19 ሸቶታት ኣመዝጊቡ። ብፍላይ ድማ ኣንጻር ባርሴሎና፣ ሴቪያን ቪያሪያልን ዝኣመሰላ ዓበይቲ ክለባት ላሊጋ ብዘርኣዮ ብቕዓት ጋንትኡ ድሕሪ 10 ዓመት ንፈለማ እዋን ናብ መድረኽ ጎባልል ክለባት ኤውሮጳ ክትምለስ ዕዙዝ ተራ ተጻዊቱ እዩ። ዓመተ 2011 ንኣጉሮ ዝበለጸት ምንባራ እዩ ዝግለጽ። እዚ ናብ ማንቸስተር ሲቲ ዝገዓዘሉ ዓመት ብምዃኑ ጥራሕ ዘይኮነስ፣ ምስ ኣትሌቲኮ ማድሪድ ኮይኑ እውን ኣብ ታሪኹ ንፈለማ እዋን 20 ሸቶታት ዘመዝገበላ ዓመት እያ ነይራ። ኣጉሮ ኣቐዲሙ ኣብ 2010 ምስ ኣትሌቲኮ ኮይኑ ተዓዋቲ ሊግ ኤውሮጳ ክኸውን ኣብ ርእሲ ምኽኣሉ፣ ንዕውቲ ጎባልል ክለባት ኤውሮጳ ዝነበረት ኢንተር ሚላን ብምስዓር እውን ናይ ዕዉታት ዕውቲ ኤውሮጳዊት ዋንጫ ኢዱ ከንብረላ ተዓዲሉ እዩ። ጎኒ ጎኒ ኣትሌቲኮ ማድሪድ ምስ ሃገሩ እውን ብሉጽ ብቕዓት ዘርኢ ዝነበረ ኣጉሮ ንሃገሩ ወኪሉ ኣብ ዝተፈላለዩ ናይ መንእስያት ጋንታ ክጻወት በቒዑ እዩ። ኣብ ክልተ ናይ መንእስያት ናይ ዋንጫ ዓለም ዝተዓወተ ኣጉሮ ምስ ከም ሊዮኔል ሜሲ ዝኣመሰሉ ተጻወትቲ ንኦሎምፒክ ቤይጂንግ 2008 ክዕወትሉ እውን ክኢሉ እዩ። ብፍላይ ኣብ ፍርቂ ፍጻመ ኣንጻር ብራዚል 3-0 ኣብ ዝተዛዘመ ጸወታ ብስሙ ክልተ ሸቶታት ብምጽሓፍ ብደቂ ሃገሩ ተወዲሱ እዩ። ንዓባይ ሃገራዊት ጋንትኡ ወኪሉ ኣብ ዋንጫ ዓለም 2010 ዝተሳተፈ ኣጉሮ ጌና ወዲ 18 ዓመት እንከሎ እዩ ኣብ ናይ ኣርሰናል ኢሚሬትስ ስታድዮም ኣንጻር ብራዚል ፋልማይ ናይ ሃገሩ ጸወታ ኣካይዱ። ንመጻረዪ ዋንጫ ዓለም 2010 ኣንጻር ቦሊቭያ ድማ ፋልመይቲ ሸቶ ኣመዝጊቡ። ኣጉሮ ኣብ 12 ሰነ 2010 ኣንጻር ደቡብ ኮርያ ናይ ዋንጫ ዓለም ፋልመይቲ ጸወትኡ ኣካይዱ። ኣብዚ ውድድራት ኣርጀንቲና ነዊሕ ከይቀጸለት ብጀርመን ድሕሪ ምውራዳ፣ ኣጉሮ ምስ ጋንትኡ ሳንጥኡ ጠቕሊሉ ንዓዱ ክምለስ እዩ ተገዲዱ። ኣጉዌሮ ኣብታ 23 ተጻወትቲ ኣብ ዝነበርዋ ናይ 2011 ኮፓ ኣሜሪካ ጋንታ እውን ነይሩ እዩ። ኣንጻር ቦሊቪያ ኣብ ዝነበረ ጸወታ ተቐይሩ ብምእታው ንጋንትኡ ማዕረ ከፈላልያ እንከሎ፣ ኣንጻር ኮስታሪካ ኣብ ዝነበረ ሳልሳይ ናይ ምድብ ጸወታ ድማ ቅድምን ድሕርን ዕረፍቲ ሓሓንቲ ሸቶ ብምምዝጋቡ ጋንትኡ ናይ 3-0 ዓወት ኣመዝገበት። ካልኣይቲ ኮይና ድማ ናብ ርብዒ ፍጻመ ሰገረት። ሃገሩ ሕጂ እውን ነዊሕ ክትቅጽል ብዘይምኽኣላ ግን ኣጉዌሮ ንኤውሮጳ ተመሊሱ ናብ ማንቸስተር ሲቲ ከም ዝተጸንበረ ድማ ብወግዒ ተነግረ። ማንቸስተር ሲቲ 28 ሓምለ 2011 ንኣጉዌሮ 35 ሚልዮን ኤሮ ብምኽፋል ኣባላ ከም ዝገበረቶ ብወግዒ ኣፍለጠት። ቁጽሪ 16 ማልያ ሂባ ድማ በዓል ውዕለታ ክኸውን ኣብ ቅድሚ ደገፍታ መረቐቶም። ኣብዛ ዕለት እዚኣ ኣትሌቲኮ ማድሪድ ንመጻረዪ ሊግ ኤሮጳ ኣንጻር ስትሮምስ ጎድስያ ገጢማ። ኣብዚ ጸወታ ብናይ ምኻድ ውሳነ ሰርጂዮ ኣጉዌሮ ዝጓሃዩ ደገፍቲ ኣትሌቲኮ ኣበይ እሞ እንተትመውት ዝብል ጽሑፍ ዘለዎ ባነራት ሒዞም እዮም ክኣትዉ ተራእዮም። ኣጉዌሮ ንከም ኮሚኒቲ ሺልድ ዝኣመሰሉ ጸወታታት ብኣሰልጣኒኡ ብቑዕ የለን ተባሂሉ ክሳተፍ ኣይከኣለን። ንፈለማ እዋን ድማ 15 ነሓሰ ኣንጻር ስዋንሲ ሲቲ ማልያ ሲቲ ወድዩ ከም ተቐያሪ ንሜዳ ኣትዩ። ከይደንጎየ ድማ ድሕሪ 9 ደቓይቕ ቀዳመይቲ ሸቶኡ ከመዝግብን ንሸቶ ዴቪድ ሲልቫ ድማ ክህንድስን ከኣለ። ኣብ መወዳእታ ደቓይቕ ካልኣይቲ ሸቶ ብምምዝጋብ ድማ ሲቲ ዘውጽኣትሉ ገንዘብ ዝግብኦ ምንባሩ ተመስከረሉ። ኣጉዌሮ ከይተጋየሸ ብሉጽ ብቕዓት ከንጸባርቕ ክኢሉ ጥራሕ ዘይኮነ፣ ኣብ ሳልሰይቲ ጸወትኡ ኣንጻር ዊጋን ቀዳመይቲ ሃትሪክ ክሰርሕ በቒዑ እዩ። ኣብ ፋልማይ ግጥማት ጎባልል ክለባት ኤውሮጳ ጸወታ እውን ካብ መስበርቲ ሓውዩ ብምምላስ ኣንጻር ቪያሪያል ተቐይሩ ንሜዳ ብምእታው ኣብ 93 ደቂቕ ንመዐወቲት ሸቶ ከመዝግብ እዩ ተራእዩ። ኣጉዌሮ ብዘይካዚ ኣብ ፋልማይ ናይ ደርቢ ጸወታ ምስ ማንቸስተር ጋንትኡ 6-1 ክትዕወት እንከላ ብስሙ ሓንቲ ሸቶ ከመዝግብ ክኢሉ እዩ። ኣብ ፕሪምየር ሊግ ብብሉጽ ብቕዓቱ ዘዛርብ ዝነበረ ኣጉዌሮ 11 ሚያዝያ 2012 ኣንጻር ዌስት ብሮም ኣብ ዝነበረ ጸወታ ክልተ ሸቶታት ከመዝግብ እንከሎ ንዴቪድ ሲልቫን ካርሎስ ቴቨዝን ድማ ክልተ ካልኦት ክኽሽን ብምኽኣሉ ን20 ሸቶታት ክሓልፎ እንከሎ ናይቲ ዓመት ዝበለጸ ተጻዋታይ ማንቸስተር ሲቲ ኮይኑ ድማ ተመርጸ። ኣንጻር ኖርዊች ዘመዝገባ ሸቶ እውን ናይታ ጋንታ ዝበለጸት ሸቶ ኮይና ተመርጸት። ኣብታ ዓመት ፕሪምየር ሊግ ክዛዘም ሓሙሽተ ጸወታ ክተርፎ እንከሎ ማንቸስተር ሲቲ ብዩናይትድ ናይ 8 ነጥቢ ፍልልዩ ተነጺፉላ ነይሩ። እንተኾነ ኣብተን ሓሙሽተ ጸወታታት ሲቲ ዓወት ብምምዝጋባ ነታ ናይ መወዳእታ ጸወታ ብማዕረ ነጥቢ እያ ኣትያታ። ብኣጉዌሮ ዝምራሕ መስመር መጥቃዕቲ ማን ሲቲ ዝበዝሐ ሸቶ ብምምዝጋቡ ግን ሲቲ ዓወት ምስ ተመዝግብ ጽዋእ ፕሪምየር ሊግ ናይ ምዕዋት ዕድል ነበራ። ኮነ ድማ ኣብ ሓደ ሰዓት ዩናይትድ ምስ ሳንደርላንድ፣ ማን ሲቲ ድማ ምስ QPR ክጻወታ መደብ ተሰርዓለን። ዩናይትድ ንጸወታኣ 1-0 ብምዕዋት ዕዮ ገዝኣ ሰርሐት። ሲቲ ኣብዚ ጸወታ QPR ተጻዋታያ ዦይ ባርቶን ኣብ ልዕሊ ተቨዝ፣ ኣጉዌሮን ኮምፓንን ጌጋ ብምፍጻሙ ብቐይሕ ተባረረ። እንተኾነ QPR 2-1 ካብ ምምራሕ ኣይዓንቀጻን። ዋንጫ ካብ ኢዱ ተምልጦ ከም ዘላ ዝተረድኦ ኣሰልጣኒ ሮቤርቶ ማንቺኒ ንኣጥቃዕቱ ኤዲን ዜኮን ማሪዮ ባሎተልን ንሜዳ ኣኽተቶም። ሲቲ ጌና 2-1 ተመሪሓ እንከላ ምዱብ ናይ ጸወታ ግዜ ተወዲኡ፣ ዳኛ ናይቲ ጸወታ ተወሰኽቲ 5 ደቓይቕ ወሰኸ። ኤዲን ዜኮ ኣብ ቀዳመይቲ ደቂቕ ንውጽኢት ኣመዓራርዮም። ኣጉዌሮ ንዘለኣለም ኣብ ልቢ ደገፍቲ ማንቸስተር ሲቲ ዝኣተወላ ኣብ መበል 94 ደቂቕ ድማ ደበኽ በለት። ኣጉዌሮ ካብ ማሪዮ ባሎተሊ ዝተቐበላ ኩዕሶ ኣብ ልዳት ብምስርሳር ንጽዋእ ፕሪምየር ሊግ ድሕሪ 44 ዓመት ኣብ ሜዳ ኢትሓድ ከም እተኹድድ ገበረ። ቪንሰንት ኮምፓኒ ነታ ሸቶ እናጸንበልና ኣጉዌሮ ይበኪ ነይሩ ክብል ናይ ሽዑ ተዘክሮታቱ ይገልጽ። ኣጉዌሮ እውን እወ ቁሩብ በኽየ ክብል ነቲ ናይ ሽዑ ሃዋህው ይዝክር። ናይ ህይወተይ ዝበለጸትን ኣገዳሲትን ሸቶ እያ። ክገልጻ ዓቕሚ ይሓጽረኒ እዩ። ባሎ ክቐልዓ ተጸብየ፣ ግን ናባይ ሰዲድዋ። ኣነ ድማ ቅልዓያ፣ ቅልዓያ ዝብል ስምዒት ወሪርኒ። ቀሊዐያ። ታሪኻዊት ፍጻመ ድማ ኮይናትለይ ክብል ነታ ሸቶ ይገልጻ። 18 ጥቅምቲ 2014 ጋንትኡ ንቶተንሃም 4-1 ኣብ ዝሰዓረትሉ ጸወታ ንኹለን ሸቶታት ብስሙ ዘጸሓፈ ኣጉዌሮ ኣብቲ እዋን ብ61 ሸቶታት ፕሪምየር ሊግ ንወዲ ዓዱ ካርሎስ ተቨዝ በሊጹ ናይ ሲቲ ናይ ፕሪምየር ሊግ ዝበለጸ ኣመዝጋቢ ሸቶ ክኸውን ክኢሉ እዩ። ከምኡውን 25 ሕዳር ናይዛ ዓመት ኣብቲ ግጥማት ጎባልል ክለባት ኤውሮጳ እተካየደሉ ኣንጻር ባየር ሙኒክ ሃትሪክ ምስራሕ ዘይጸዓድ በዓል ውዕለት ጋንትኡ ምዃኑ ኣመስኪሩ እዩ። ኣጉዌሮ ንዓመተ ስፖርት 2015-16 ቁጽሪ ማልያኡ ብምቕያር እዩ ጀሚርዋ። ድሕሪ ምኻድ ኤዲን ዜኮ ንቁጽሪ 10 ማልያ ክኽደን ምዃኑ ብ7 ነሓሰ 2015 ገለጸ። ኣጉዌሮ ሲቲ ኣንጻር ኤቨርተን ተካይዶ ኣብ ዝነበረ ጸወታ፣ ሓደ ደጋፊ ኤቨርተን ቀዳማይ ረድኤት የድልዮ ከም ዘሎ ብምሕባር ንዳኛ ጸወታ ከም ዝቋረጽ ብምግባሩ ኣብ እዋኑ ብደገፍቲ ፕሪምየር ሊግ ተናኢዱ እዩ። ንጸወታታት ዓዲ እንግሊዝ ከም ከብዲ ኢዱ ዝመልኾ ኣጉዌሮ፣ 3 ጥቅምቲ 2015 ጋንትኡ ብኒውካስል 1-0 ድሕሪ ምምርሓ፣ ካብ ድሕሪት ተበጊሳ 6-1 ንኽትዕወት ነተን ሓሙሽተ ሸቶታት ብስሙ ብምምዝጋብ፣ ምስ ከም ኣለን ሺረር፣ ኣንዲ ኮል፣ ጀርማይን ዴፎን ዲሚታር ቤርባቶቭን ታሪኹ ኣጽሓፈ። መዓስ እዚ ጥራይ? 16 ሚያዝያ 2016 ኣንጻር ቸልሲ ኣብ ዝነበረ ጸወታ ሃትሪክ ብምስርሑ ኣብ ስታምፎርድ ብሪጅ ሃትሪክ ዝሰርሐ ሳልሳይ ናይ ኣንጻር ጋንታ ተጻዋታይ ክኸውን በቒዑ። ኣጉዌሮ ነዚ ዓመተ ስፖርት ብ24 ሸቶታት ማዕረ ጂሚ ቫርድን ሓንቲ ሸቶ ጎደሎ ካብ ዕዉት ኣመዝጋቢ ሸቶ ሃሪ ኬንን ኮይኑ ክዛዝማ እንከሎ፣ እዚ ካብ 30 ጸወታታት ምንባሩ ግን ካብ ዝወሓደ ጸወታታት ነዚ ክብሪ ዝበጽሐ ክበሃል ኣኽኢልዎ እዩ። ኣብ ምጅማር ዓመተ ስፖርት 2016-17 ኣጉዌሮ ሲቲ ኣብ ትሕቲ ኣሰልጣኒ ፐፕ ጓርዲዮላ ንዘመዝገበቶ ቀዳመይቲ ሸቶ ብጽሙቕ ኣጽሓፈ። እዛ ዓመት ሲቲ ከምቲ ዝድለ ክትንቀሳቐሰላ ዘይከኣለት ዓመት ኣብ ርእሲ ምንባራ፣ ኣጉዌሮ እውን ካብዛ ጋንታ ክወጽእ ምዃኑ ብተደጋጋሚ ዝተነግረሉ እዩ። እዚ ዝኾነሉ ድማ ጓርዲዮላ ንብራዚላዊ መንእሰይ ኣጥቃዓይ ጋብርኤል ጂዘስ ብምቕዳሙ እዩ። እንተኾነ ኣጉዌሮ ነዚ ኣብ ሜዳ ብምምስካር ቦትኡ ብማንም ዝምንጠል ከም ዘይኮነ ኣብ ግብሪ ኣመስከረ። ምስቲ ምስኡ ከም ዘይሰማማዕ ብጋዜጣታት ዓዲ እንግሊዝ ዝግለጽ ኣሰልጣኒኡ ብምርድዳእ ድማ ኣብ ቅድሚ ልዳት ናይ ስስዐ ባህሪ ዘለዎ ጸወትኡ ገዲፉ ንጋንትኡ ኩሉ ኣበርክቶ ክገብር ብምስምማዕ ንዓመተ ስፖርት 2017-18 ብሸቶ ጀመራ። ኣብ ካልኣይቲ ጸወታ ኣንጻር ሊቨርፑል ነታ ካልኣይቲ ሸቶ ብምምዝጋብ ድማ ንብዝሒ ሸቶኡ ናብ 124 ክብ ኣበሎ። በዚ ድማ ንድዋይት ዮርክ በሊጹ ኣብ ፕሪምየር ሊግ ዝበዝሐ ሸቶ ዘመዝገበ ወጻእተኛ ክኸውን በቕዐ። ሰሙን ጸኒሑ ድማ ኣንጻር ዋትፎርድ ንሻድሻይ ግዜኡ ሃትሪክ ሰርሐ። ኣጉዌሮ 28 መስከረም 2017 ኣብ ኣምስተርዳም ንዝነበረ ግብጃ ክሳተፍ ድሕሪ ምኻዱ ሓደጋ ኣጋጢምዎ ምስ ዓንዲ ኤሌክትሪክ ብምግጫው ንደገፍቱ ኣሻቒሉ ነይሩ እዩ። ናይ መሰናግለ ማህሰይቲ ወሪድዎ ድማ ንክልተ ሰሙን ካብ ጸወታ ከም ዝርሕቕ ተነግረ። ብ21 ጥቅምቲ ማን ሲቲ ንበርንሊ 3-0 ኣብ ዝሰዓረትሉ ጸወታ ሸቶ ዘመዝገበ ኣጉዌሮ 177 ሸቶታት ብምምዝጋብ ምስ ኤሪክ ብሩክ ብምትዕርራይ ናይ ሲቲ ዝበለጸ ኣመዝጋቢ ሸቶ ክኸውን በቒዑ እዩ። 10 የካቲት 2018 ቀዲሙ እውን ኣንጻር ኒውካስል ሃትሪክ ሰሪሑ ዝነበረ ኣጉዌሮ ኣንጻር ሌሴስተር ኣርባዕተ ሸቶታት ብምምዝጋብ ጋንትኡ ንፕሪምየር ሊግ ክትዕወተላ ዕዙዝ ተራ ተጻዊቱ እዩ። ብዘይካዚ ኣጉዌሮ ኣብ 2019 ኣብ ሓደ ሰሙን ኣንጻር ቸልሲን ኣርሰናልን ሃትሪክ ብምስራሕ ብ11 ሃትሪክ ምስ ኣለን ሺረር ተመዓራርዩ ክብረ ወሰን ክሕዝ ክኢሉ እዩ። ካብ ዝረኣኽዎም ናይ ደገ ተጻወትቲ ዝበለጸ እዩ። ብዘለዎ ናይ ኣፈጻጽማ ሸቶ ማለት ፊኒሽንግ ክእለት ድማ ዋላ እውን ካብ ቴሪ ኦንሪ ዝበለጸ እዩ ክብል ኣላን ሺረር ገሊጽዎ ነይሩ። ኣብ ሓሙሽተ ዓመታት ልዕሊ 20 ሸቶታት ዘመዝገበን ጌና እውን ኣብ ምምዝጋብ ዝርከብን ኣጉዌሮ ሓደ ካብቶም ፕሪምየር ሊግ ዝረኣዮም ዝበለጹ ኣጥቃዕቲ ምዃኑ ኣመስኪሩ እዩ። ምስ ሲቲ ብምዃን ሰለስተ ጽዋዕ ፕሪምየር ሊግ ምስ ዋንጫ FA ካፕ ከምኡውን ስሙ ካርሊንግ ካፕ፣ ካፒታል ዋን፣ ካራባኦ ካፕ ንዝቀያየረ ውድድር ክዕወተሉ ዝኸኣለ ብሉጽ ተጻዋታይ እዩ። ብርግጽ ድማ ማልያ ማንቸስተር ሲቲ ካብ ዝወደዩ ተጻወትቲ ካብ ዝበለጹን ውጽኢታውያንን ተጻወትቲ ኣብ ቅድሚት እዩ ዝስራዕ። ሎም ዓመት ማንቸስተር ሲቲ ብፐፕ ጓርዲዮላ እናተመርሐት ኣብ ቅድሚኣ ንዘለዋ ኣርባዕተ ዋናጩ ክትዓትረን ኣንቂዳ ኣብ ዝነበረትሉ እዋን፣ ኣጉዌሮ ኣብ ግጥማት ጎባልል ክለባት ምኩር ተጻዋታይ፣ ኣብ ፕሪምየር ሊግ ድማ ኮኾብ ኣመዝጋቢ ሸቶ ብምዃን ንጋንትኡ ኣብ ምቕላስ ነይሩ። ኣጉዌሮ ብዘይካዚ ማልያ ሃገሩ ወድዩ ኣብ ዓበይቲ ጸወታታትን ፍጻመታትን ተሳቲፉ እዩ። ኣባልታ ኣብ 2014 ዋንጫ ዓለም፣ ኣብ 2015 ከምኡውን 2016 ድማ ኣብ ኮፓ ኣሜሪካ ንፍጻመ በጺሓ ዘይተዓወተት ሃገራዊት ጋንታ ኣርጀንቲና እውን እዩ ነይሩ። ብዙሕ ነቐፌታታት ድማ ንዋንጫ ዓለም 2018 ኣብ ዝሰገረት ሃገራዊት ጋንታ እቱ ዝነበረ ኣጉዌሮ ኣብ ዋንጫ ዓለም ሩስያ 2018 እውን ብምስታፉ ሸቶ ከመዝግብ ክኢሉ እዩ። እንተኾነ ዘየዕግብ ናይ ምድብ ጸወታታትን ውጽኢትን ብፈረንሳ ብዝወረዶም ስዕረት ድማ ሃገሩ ካብ ዋንጫ ዓለም ክትሰናበት እንከላ ካብ ዓዘቕቲ ከውጽኣ ኣይከኣለን። ድሕሪ እዚ ውድድር ጌና ናብታ ሃገራዊት ጋንታ ዘይተመርጸ ዘሎ ኣጉዌሮ ዋላ እኳ ምስ ክለብ ብሉጽ ብቕዓት የርኢ እንተሃለወ ኣብዚ ዓመት ኣብ ዝካየድ ናይ ኮፓ ኣሜሪካ ጸወታታት ግን ተመሪጹ ከም ዘሎ ብኣግኡ ክንሕብረኩም ንፈቱ። ምስ ሙዚቃ ፍቕሪ ከም ዘለዎ ዝግለጽ ኣጉዌሮ ምስ ኣትሌቲኮ ማድሪድ ኣብ ዝነበረሉ ግዜ ናይ ባዕሉ ኣልቡም ኣሕቲሙ ምንባሩ ይፍለጥ። ብዘይካዚ ኣጉዌሮ ካብ ጋሉ ንዲያጎ ማራዶና ዝኾነት ጂያኒና ማራዶና ቤንጃሚን ዝስሙ ወዲ ከም ዝፈረየ ይፍለጥ። ሰርጂዮን ጂያኒናን ኣብዚ እዋን ተፈላልዮም ምህላዎም እዩ ዝግለጽ። እዚ ድሕሪ ብዙሕ ከርተት ኣብ እንግሊዝ ምስኡ ክቕመጥ ተፈቒድሉ ዘሎ ቆልዓ ድማ ሊዮነል ሜሲ ባሊጉ ማለት ኣቦ ጥምቀቱ ምዃኑ ይፍለጥ። ብዘይካዚ ሰርጂዮ ኣጉዌሮ ኣብ ሕቑኡ ቀንዲ ስሙ ኣጉዌሮ ጥራሕ ዘይኮነ ኩን እትብል ሳጓ እውን ትጸሓፎ እያ። ኣጉዌሮ ብዛዕባ ኣመጻጽኣ እንክዛረብ ካብ ናይ ካልኦት ስፖርታውያን ፍልይቲ ብምዃና ኣዝየ ይፈትዋ ነይረ። ኣቦሓጎይ እዩ ኣውጺኡለይ ኳን። እቲ ምኽንያት ድማ ብቆልዓይ እንከለኹ ኩምኩም ትብል ጃፓናዊት ናይ ካርቱን ድራማ ኣዝየ ይፈትዋ ብምንባረይ እዩ። ኣቦሓጎይ ንኩም ይመስል ኩም ኢልኒ ናብ ኩን ከኣ ጸርያ ክብል ድማ ተዘክርኡ የካፍል። ብድኽነት ኣብ ረሳሕ ጎደና ቦነስ ኣይረስ ዝዓበየ ኣጉዌሮ ንኣማኢት ኣሽሓት ደገፍቲ ከሰራስር በቒዑ እዩ። ጌና እውን ዘይተበጽሐ ታሪኽ ኣብ ምጽሓፍ ይርከብ። ጽቡቕ ኣለኹ፣ ንስድራይን ንወደይን ዝናፍቖ እንተዘይኮይኑ ኩዕሶ እናተጻወትኩ ሃዲኤ ይነብር ኣለኹ። ኣጉዌሮ ኣዝዩ ብሉጽ እዩ። ካብ ዝረኣኽዎም ናይ ፕሪምየር ሊግ ተጻወትቲ ሓደ ካብ ዝበለጹ እዩ። ዝገርመኒ ነገር ግን ብዙሕ ውልቃዊ ዓወት ዘይብሉ ምዃኑ እዩ። ጋሪ ሊኒከር። ናይ ትሕቲ 20 ዓመት ሃገራዊት ጋንታ ኢና ተራኺብና። ኩሉ ነገሩ ፈትየዮ። ካብኡ ንኔው ዋላ ነታ በይንኻ ክፍሊ እንተትወሃበካ እውን ብሓደ ኣብ ሓንቲ ክፍሊ ኢና ንኸውን ምበልኩ ነይረ። ሊዮነል ሜሲ ኣብ ታሪኽ ማንቸስተር ሲቲ ፍሉይ ቦታ እዩ ዘለዎ። ዝጸሓፎ ታሪኽ ባዕሉ እዩ ዝዛረብ። ፐፐ ጓርዲዮላ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።